ዛዕባ ኣብ ዘተ። ኣብ ርሑቕን ቀረባን ብምዃን መደባት ድምፂ ሓፋሽ ኤርትራ ኣገልግሎት ትግርኛ ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና ከመይ ጸኒሕኩም? እንሆ መደብ ዛዕባ ኣብ ዘተ ዝቐርበሉ ሰዓት ኣኺሉ ኣሎ። ከምቲ ኣብ መእተዊ መደብና ዝሓበርናኩም ናይ ሎሚ ኣርእስቲ ኣብዚ መደብ ንውሕስነት ወይ ዋሕስ ዝድህስስ እዩ። ዋሕስ ምዃን መቸም ብዝተፈላለዩ ንኣሽቱ ይኹኑ ዓበይቲ ጉዳያት ይለግበና ወይ የጋጥመና እዩ። መብዛሕትና ሃንደራ ኢልና እናኣትዎ ክንከውን እንከለና፣ ገሌና ድማ ሰግኣ መግኣ ንብል ወይ ድማ ንፈርሕ። ንምዃኑ ብዛዕባ ዋሕስ እንፈልጦ እንታይ ኣለና? ንውሕስነትከ በየናይ ሚዛናዊ ዓይኒ ኢና እንሪኦ ወይ እንቕበሎ? ንሎሚ ዛዕባና ጌርና ክንዛተየሉ ዝመረጽና እምበኣር፣ ስፍሕ ዝበለ ኣፍልጦ ምእንታን ክህልወና ኢልና ኢና። ስለዚ ኸኣ ብዛዕባ ዋሕስ ሓበሬታን መረዳእታን ክትህበና ኣብ ቤት ፍርዲ ዞባ ማእከል ተሓጋጋዚት ዳኛ ኣብ ናይ ገበን መጋባእያ ብምዃን ትሰርሕ ዘላ ሶልያና ኣስመላሽ ዕድምቲ ጋሻና ጌርናያ ኣለና። ሶልያና፣ ነዚ ዘተ ፍቓደኛ ብምዃንክን ግዜኺ ኣኽቢርኪ ብምምጻእክን ብስም ሰማዕትና ነመስግነኪ። ከምቲ ክጠቕሶ ዝጸናሕኩ፣ ሕብረተሰብና ኣብ ውሕስነት ዘለዎ መረዳእታ ምእንቲ ክዓቢ ኢና ነዚ ነጥቢ መሪጽናዮ። ስለዚ ብመንገዲ ኣዳሊናዮም ዘለና ሕቶታት ፍልጠትኪ ክትልግስልና ኢኺ። ክቡራትን ክቡራን ሰማዕትና ድማ ጸኒሕና ብእንህበኩም ቁጽሪ ቴሌፎንና ምስዚ ኣልዒልናዮ ዘለና ዛዕባ ዝተኣሳሰር ሕቶታት ምስ ዝህልወኩም፣ ደዊልኩም ንጋሻና ኣብ ቤት ፍርዲ ዞባ ማእከል ተሓጋጋዚ ዳኛ ሶልያና ኣስመላሽ ክትውከስዋ ትኽእል ኢኹም። መደብና ክንፍልም ኢና። ሶልያና፣ ናይ መጀመርታ ሕቶና ዋሕስ እንታይ ማለት እዩ ዝብል እዩ። ሕራይ፣ ዋሕስ ክንብል እንከለና፣ ሓደ ኣብ ናይ ገበን መጋባእያ ብገበን ተኸሲሱ ዘሎ ክሱስ ወይ ከዓ ተኸሳሲ፣ ግን ከዓኒ ብውሕስነት ንዝተለቀ ሰብ ኣብ ዝኾነ እዋንን ቦታን ናይቲ መስርሕን ከምኡውን ኣብ ዝኾነ ዝተሰጋገሩ ቆጸራታት ከም ዝቐርብ ናይ ምርግጋጽ ሓላፍነት ዘለዎ እዩ ማለት እዩ። ብሕጽር ዝበለ ኸዓ ዋሕስ ክንብል ከለና ነቲ ተኸሳሲ ንከቕርቦ ዝኣትዎ መብጽዓ እቲ ውሕስነት ይኸውን ኣሎ ማለት እዩ። እቲ ቀንዲ ኣድላይነት ናይ ዋሕስካ ንተኸሳሲ ንኸቕርበልና እዩ ማለት እዩ። ሕራይ፣ ሶልያና፣ ዋሕስ ዝበሃል ከ መን እዩ? ማለት ክሊ ዕድመ፣ ኩነታት ጥዕና፣ ዜግነት ወዘተ ኣብ ግምት ዘእቱ ከይከውን? ሕራይ፣ እንታይ ኢልናዮ ጸኒሕና? ዋሕስ ነቲ ተኸሳሲ ንከቕርበልና እዩ ዘድልየና ኢልና ጸኒሕና። ስለዚ፣ እቲ ዓቕሚ ወይ ከዓ እቲ ካፓሲቲ ናይቲ ዋሕስ እንታይ እዩ ክንብል እንከለና፣ ከም ዘቕርበልና ዘረጋግጸልና ዝኾነ ሰብ ክኸውን ይኽእል እዩ። ግን እቲ ዝኾነ ዝበሃል ዘሎ ሰብ ንኸረጋግጸልና ናይቲ ተኸሳስነት ምቕራብ ብገንዘብ ወይ ከዓ ብልቸንሳ ወይ ብዝኾነ ትሕጃ ክንሓቶ የድልየና ማለት እዩ። ንኣብነት እቲ ተኸሳሲ እንተ ደኣ ኣነ ብገንዘብ እየ ዘትሕዝ እንተ ደኣ ኢሉና፣ እቲ ተባሂሉ ዘሎ መጠን ገንዘብ ክትሓዝ ክኽእል ኣለዎ ማለት እዩ። ወይ እውን ብልቸንሳ፣ ሊብሬቶ፣ ብዝኾነ ካልእ ሰነዳት ምስ ዝተሓዝ ድማ እቲ ክወሓስ እየ ዝብል ዘሎ ሰብ ኣብ ትካሉ እኹል ርእሰ ማል ማለት ካፒታል ዘለዎ ክኸውን ኣለዎ። ከምኡ እውን እንተ ደኣኒ ልቸንሳ ንኽህልዎ እንተ ደኣ ኮይኑ ወይ ካልእ ሰነዳት ንኽህልዎ ተኾይኑ ልዕሊ ዕድመ ክኸውን ስለ ዘለዎ ኸዓ በዚ መንገዲ ቢልና ድማ ኣብቲ ዓቕሚ ልዕሊ ዕድመ ንክኸውን ታሴራ ንክህልዎ ከድልየና እዩ ማለት እዩ። ከምኡ እውን ኣብቲ ዜግነት ናይቲ ዋሕስ ክንብል እንተ ደኣ ኮይንና ኸዓ ተኸሳሲ ክቕርበልና ኢልና ሓደ ዋሕስ ካልእ ሰብ እንዳገበርና ካልእ ዜግነት ምስ ዝህልዎ ወይ እውን ኣብ ካልእ ኣዳራሽ ዝቕመጥ ምስ ዝኸውን ነቲ ዋሕስ ንክትረኽቦ እውን ኣሸጋሪ ክኸውን ስለ ዝኽእል፣ ብዝተኻለ መጠን ኤርትራዊ ክኸውን ከምኡ እውን ናቱ ኣድራሻ ወይ ከዓ ረዚደንስ ከዓኒ ኣብ እቲ ተኸሲሱ ዘሎ ዞባ እንተኾነ ተመራጺ ይኸውን ማለት እዩ። ሕራይ፣ ሶልያና፣ ውሕስነት ከ ብዓይነት ይፈላለ ድዩ? እወ፣ ብዓይነት ይፈላለ እዩ። እቲ ዝግበር ውሕስነት ብክልተ ዓይነት ክንሪኦ ንኽእል ኢና። እቲ ሓደ እቲ ውሕስነት መጠኑ ዝፍለጥ ኮይኑ ብገንዘብ ወይ ከዓ ካልእ ውሕስነት ከየትሓዝና ክንገብሮ ንኽእል ኢና። ከም ካልኣይ ኣማራፂ ኸዓ ኣብዚ እውን መጠኑ ዝፍለጥ እዩ፣ ግን ብገንዘብ ወይ ከዓ ካልእ ውሕስነት ኣትሒዝና ክንገብሮ ንኽእል ኢና ማለት እዩ። ብኣብነት ኣሰኒና ክንሪኦ እንተኾይና ኣብቲ ቀዳማይ እቲ ዝወሓሰካ ዘሎ ሰብ ሰልዲ ይኹን ልቸንሳ ወላ ሓደ ኣየትሕዝን እዩ። እንታይ ደኣ ንኣብነት 15,000 እንተ ደኣ ንኽወሓሶ ኢሉ ኣሎ ነቲ ተኸሳሲ 15,000 ናቕፋ ክወሓሶ ከም ዘሎ ይፍርም እሞ እንተ ነቲ ተኸሳሲ ከቕርቦ ዘይክኢሉ ድማ እተን 15,000 ናቕፋ ንኸምፀን ንሕና ንእዝዞ ማለት እዩ። እንተ ደኣኒ እታ ካልኣይቲ ከይድና ብምትሓዝ እዩ ዝግበር፣ ብገንዘብ ይኹን ብካልእ ውሕስነት ዝበልናዮ ኸ፣ ነቲ ገንዘብ ኣብ ኣታዊ ናይ ፋይናንስ ንኣብነት ናይቲ ቤት ፍርዲ ይጸንሕ እሞ እቲ ሰልዲ እንተ ደኣ እቲ ጉዳይ ተወዲኡ እቲ ሰብ ነቲ ዋሕስ ውሕስነት ዝኣትዎ ገንዘብ ይመልሶ። እንተዘይኮይኑ ከዓኒ እቲ ገንዘብ በቲ ዘሎ በቲ ፋይናንስ ኣታዊ ይኸውን ናብ መንግስቲ ይውረስ ማለት እዩ። እንተ ደኣ ንልቸንሳ ሊብሬቶ ወይ ካልእ ኮይኑ እንተ ደኣ ዝኾነ ሰነዳት ኮይኑ ድማኒ ኮፒ እዩ ምስ ፋይል ናይቲ ቤት ፍርዲ ዝተሓሓዝ። ስለዚ እቲ ኮፒ ከዓኒ ምስ ቤት ፍርዲ ጸኒሑ ምስ ተወደአ ኸ እቲ ውሕስነት ክወርደሉ ይኽእል ማለት እዩ። እዚ እቲ ኣማራፅታት እዩ። እንተ ደኣኒ እዘን ክልተ ኣማራፅታት ክኾና ዘይክእለን ድማኒ እቲ ተኸሳሲ ኣብ ትሕቲ ቀይዲ ይጸንሕ ማለት እዩ። ክሳብ እቲ ጉዳይ ዝውዳእ ኣብ ቤት ማእሰርቲ ኮይኑ ይከታተሎ ማለት እዩ። ኣብዚ ሓንቲ ክንፈልጣ ዘለና ግን እቲ ውሕስነት ብቤት ፍርዲ ጥራይ ኣይኮነን ዝግበር፣ ከምኡ እውን ኣብ መደበር ፖሊስ እውን ክግበር ይኽእል እዩ እቲ ውሕስነት። ንኣብነት ኣብ እንዳ ፖሊስ ክግበር እንተ ደኣ ኮይኑ ብመሰረት ገበናዊ ስርዓት ዓንቀጽ 28 እዩ ዝግበር ማለት እዩ። እዚ ኸዓ እንተ ደኣ እቲ ፖሊስ እቲ ተፈጺሙ ዘሎ ገበን ከቢድ ማእሰርቲ ዘየእስር እንተ ደኣ ኮይኑ ማለት ቀሊል ገበን እንተኮይኑ ማለት እዩ። ወይ ከዓ እቲ ጥርጡር ኮይኑ ኣብ እንዳ ፖሊስ ቀሪቡ ዘሎ ከዓ ከም ዝፈጸሞ ነቲ ገበን ዘጠራጥር እንተ ደኣ ኮይኑ እሞ ከዓ እዚ ኩሉ ክፍጸም ከሎ ድማ ብዘይ መቐየዲ ትእዛዝ እንተ ደኣ ተቐይዱ ኮይኑ እቲ ሰብ እቲ ፖሊስ ባዕሉ ውሕስነት ገይሩ ካብ መደበር ፖሊስ ለቒቕዎ ክጸንሕ ይኽእል እዩ ነቲ ጥርጡር። እቲ ዝውሰን ግዜ ድማኒ ባዕሉ እቲ ፖሊስ ኣብ ከምዚ ዕለት ኣብ ከምዚ ቦታ ቆጸራ ኣለካ እንዳበለ እንዳነገረ ከቕርቦ ከም ዝኽእልካ ንቤት ፍርዲ ክሕብር ኣለዎ ማለት እዩ። ሕራይ ሶልያና፣ ጽቡቕ መግለጺ ሂብክላ። እስከ ኣብ መንጎ ዋሕስን በዓል ጉዳይን እንታይ ዝምድና እዩ ክህሉ ዘለዎ? ዋሕሲ ነቲ ተኸሳሲ ከቕርቦ እንተ ደኣ ኮይኑ እቲ ቀንዲ ዕላማ መን የቕርቦ ኣገዳስነት የብሉን። እዚ ማለት ኣብ ሲቪላዊ ጉዳይ ንኣብነት ምስ ውክልና ክነተኣሳስሮ ንኽእል ኢና። ኣብ ንሓደ ሰብ ውክልና ጌርካ ነቲ ናትካ ጉዳይ ይከታተልካ እንተ ደኣ ኮይኑ ኣብ ናይ ሲቪላዊ ጉዳያት ብዓንቀጽ 58 ናይ ሲቪላዊ ስርዓት ምሳኻ ሪሌሽንሽፕ ወይ ከዓ ዝምድና ክህልዎ እዩ ዝነግረካ። ንኣብነት ኣቦኻ፣ ኣዴኻ፣ ሓውኻ፣ ሓፍትኻ፣ በዓል ቤትካ ወይ በዓልቲ ቤትካ ክትከውን ኣለዋ ይብለካ። ኣብ ናይ ውሕስነት ኣብ ናይ ገበን ክንመጽእ ከለና ግን እዚ ዝበሃል ዘሎ ዝምድና ኣብ ናይ ሲቪል ንሪኦ ማለት እዩ ኣገዳስነት የብሉን። እዚ ከዓ ስለምንታይ እዩ? ጥራይ ነቲ ተኸሳሲ ኣብተን ተባሂለን ዘለዋ ቆጸራታት ከቕርበልካ ክኽእል ጥራይ እዩ ዘለዎ። ስለዚ ዝምድና ሃልዎ ኣይሃልዎ ዘገድስ ኣይኮነን። ካልኣይ ነጥቢ ከዓኒ እቲ ዝወሓሶ ዘሎ ውሕስነት ገንዘብ ይኹን ወይ ልቸንሳ ይኹን ወይ ካልእ ነገር ንሱ እዩ እቲ ተዋሒሱ ነቲ ተኸሳሲ ከም ዝቐርብ ዝገብሮ ዘሎ። እቲ ሰብ ንባዕሉስ ኣገዳስነት የብሉን ማለት እዩ። ስለዚ ዝምድናስ ክህሉ ኣብ ናይ ገበን ወይ ኣብ ናይ ውሕስነት ኣብ ዝልዕልና ዘለና ኣርእስቲ ኣገዳስነት የብሉን። ሕራይ ጽቡቕ። ሓደ ሰብ ክንደይ ግዜ እዩ ዋሕስ ንክኸውን ዝፍቀደሉ ሶልያና? ውሕስነት ከምዚ ክንብሎ ዝጸናሕና ብገንዘብ እንተኮይኑ ንኣብነት ንኺዶ ብገንዘብ እንተ ደኣ ኮይኑ ክሳብ እቲ ዝደለኻዮ መጠን ክትወሓስ ትኽእል ኢኻ። ንኣብነት ሓደ ሰብ እንተ ደኣ ን100,000 200,000 ኣለኒ እሞኒ ስድራይ ተተሸጊሮም ወይ እውን ዝፈልጦም ሰባት ተተሸጊሮም ክወሓሶም እየ እንተ ደኣ ኢሉ ክሳብቲ ዘሎ ዓቕሚ ክወሓሶ ይኽእል እዩ። ኣብ ምንታይ እዩ እቲ ገደብ ክመጽእ ዝኽእል? እቲ ክትወሓሰሉ ትኽእል ኣብ ልቸንሳ ወይ ካልእ ሰነዳት ምስ ዝኸውን እዩ። ንኣብነት ኣብ ልቸንሳ እቲ ዘለካ ካፒታል እዩ ክውስነካ እዩ። ንኣብነት ናይታ ዘላትካ ትካል ርእሰ ማል እንተ ደኣ 50,000 ናቕፋ ኮይኑ ነቶም ክትወሓሶም ትኽእል ሰባት በዛ 50,000 ትደረት ማለት እዩ። ንኣብነት ሓሙሽተ ሰባት ብሓደ ገበን ተኸሲሶም ኣብ 10,000 ናቕፋ ክትወሓሶም ዘድልየካ እንተ ደኣ ኮይኑ ንሓሙሽተ ናይ 10,000 ናቕፋ ምስ ተወሓስካዮም ኣብ ካፒታልካ ወላ ሓንቲ ከም ዘይብልካ ወይ ዜሮ ክኸውን ኣሎ ማለት እዩ፣ 50,000 ስለ ዝመጽእ ዘሎ። ስለዚ ካልእ ሰብ ክትወሓስ ኢልካ ምስ ትመጽእ እኹል ስለ ዘይኮነ ክትወሓስ ኣይከኣልን እዩ ክትበሃል ትኽእል ኢኻ። ኦኬ። ውሕስነት ከ ገደብ ግዜ ኣለዎ ድዩ? ግዜ ገደብ ኣለዎ ክንብል ተኮይና መጀመርታ ከምቲ ዝበልናዮ ኣቐዲምና ኣብ መደበር ፖሊስ ክግበር ይኽእል እዩ። ገና ኣብ መርመራ ውድእ ምስ ኣበለ ቅድሚ ናብ ቤት ፍርዲ ምኻዱ ወይ ድማ ኣብ ቤት ፍርዲ ከዓ ምስ ቀረበ ክሱ ተነቢብሉ እሞ ከዓ ክሒዱ ክሳብ እቲ ውሳነ ዝረኽበላ ማለት እዩ ውሕስነት ክገብርካ ይኽእል እዩ። ስለዚ እቲ ግዜ ገደብ ናይቲ ውሕስነት ብምንታይ ይውሰን? ብቤት ፍርዲ እዩ ዝውሰን። እዚ ከዓ ኣብ ገበናዊ ስርዓት ዓንቀጽ 71 ክንረኽቦ ንኽእል ኢና። እዚ ከዓ ካብ ግዜ ናብ ግዜ እንዳተናውሐ ንክኸይድ ወይ እውን ኣብ ሓደ ግዜ ንኸቋርጽ ቤት ፍርዲ እዩ ዝውስነሉ። እዚ ድማኒ እቲ ውሕስነት እታ ቀንዲ ግዜ ገደብ ማለት እያ። እቲ ውሕስነት ክሳብ እቲ ጉዳይ ወይ ተወሲኑ ንኣብነት ነፃ ተባሂሉ ድዩ ወይ እውን ተኣሲሩ ድዩ ወይ እውን ተተዓፅዩ ንኣብነት ብዕርቂ እንተ ደኣ ተወዲኡ እንተ ደኣ ዓፅዮሞ ወይ ከዓ እቲ ፋይል እንተ ደኣ ተሳሒቡ ክሳብ ዝውዳእ ማለት እዩ። ብሓፂሩ እቲ ጉዳይ ናይ ተኸሳሲ ክሳብ ዝውዳእ እቲ ውሕስነት ይጸንሕ። ፍሉጥ ገደብሲ የብሉን ማለት እዩ። የብሉን። ኦኬ፣ ጽቡቕ። ዝኸበርኩምን ዝኸበርክንን ሰማዕትና፣ ከምዚ ትከታተልዎ ዘለኹም ንዋሕስ ኣርእስቲ ብምግባር ኢና ንሎሚ ኣብ መደብ ዛዕባ ኣብ ዘተ ንዛተ ዘለና። ዕድምቲ ጋሻና ድማ ኣብ ቤት ፍርዲ ዞባ ማእከል ተሓጋጋዚ ዳኛ ኣብ ናይ ገበን መጋባእያ ሶልያና ኣስመላሽ እያ ዘላ። ስለዚ ነዚ ኣርእስቲ ኣመልኪትኩም ክትውከስዎ እትደልዩ ሕቶ ወይ ድማ ካልእ ነገር ምስ ዝህልወኩም በቲ ኣብ ኣገልግሎት ዘሎ ቴሌፎንና 20 18 18፣ ክንደግመልኩም፣ 20 18 18 ደዊልኩም ንሶልያና ክትረኽብዋ ከም እትኽእሉ ክንሕብረኩም ንፈቱ። ሕራይ ሶልያና፣ ሕቶታትና እናቐጸለ እዩ። ኣብ ገበናውን ኣብ ሲቪላውን ጉዳያት ሕጊ ውሕስነት ብማዕረ ድዩ ዝረአ ወይ ድማ ዘገልግል? ኣብ ገበናውን ሲቪላውን ኢልና ክንዛረብ እንተ ደኣ ኮይና፣ እቲ ውሕስነት ዝበሃል ዘሎ ክቆርጸኪ ሶልያና፣ ክንምለሳ ኢና። ቴሌፎን ኣሎ ትብል ኣላ ግሎሪ። እሺ። ሄሎ። ሄሎ። ሰላም፣ ከመይ ሓዲርካ? ደሓን ዶ? መስገን ኖ። መን ክብል፣ እታ ሬድዮ ተጥፋእ፣ መቓልሕ ትመልስ ኣላ። ኣራይ። መን ክብል? ሕጂ ኸ? ሕጂ ኸ? ይሓይሽ መስለኒ። መን ክብል? ኣሚና ኣብ። ኣሚና ኣብ ኣየጥፋእኻያን። ኣራይ። ኣጥፋያ እሞ ክንረዳዳእ ምእንቲ። ኣራይ፣ ሕጂ ብዛዕባ እዚ ናይ ዋሕስ ናይ ካበይ ኢኻ እሞ ኣሚና ኣብ? ይቕሬታ። ካበይ ትድውል ኣለኻ? ካብ ከባቢ ከረን። ከባቢ ከረን። ሕራይ፣ ቀጽል። ሕጂ እቲ ናይ ዋሕስ እንዲኹም ትዛረብ ዘለኺ? እዋ። እቲ ናይ ዋሕስ ሕጂስ ኣብ ናይ ገበን ጥራይ ድዩ፣ ኣብ ናይ ሲቪላዊ ጥራይ ድዩ፣ ወይ እውን ምናልባት ኣብ መንጎ ክልተ ሰብ ሓዳር ኮይኑ፣ እዚ ኸ እቲ ዋሕስ ኣብ ኩሉ፣ ናይ ኩሉ ደረት ኣለዎ ድዩስ ዋላ ካልእ? ኣብ ርእሲኡ እውን፣ ምስኣ ቁሩብ ክትበርሃለይ ዝደሊ ዘለኹ፣ ኣነስ ክልተ ታሽሙ ኣለዋኒ፣ ክልተ ሰብ ሓዳር ዳርጋ 2 ዓመትን 6 3 ወርሕን ዝገበረ። እስከ፣ እስከ፣ ሰብርሃልና። ዳርጋ 2 ዓመትን 2 ወርሕን ዝገበረ። ሕጂ እዚአን፣ እታ ሓንቲ ፍትሕቲ እያ። ብግቡእ ማለት እየ። ሕራይ። እታ ሓንቲ ከዓኒ በቲ ናይ ሳልሰይቲ ናይ እንዳባ ናይ ቤተ ዘመድ ብኸምኡ እንታይ ኮይና። ሕጂ እታ ተፈትሐት ሰበይቲ ንሳ ትከራኸራ ኣላ ነታ ዳሕረወይቲ። ሕጂ ኣብቲ ናይ ዋሕስ ማለት እየ፣ ኣብቲ ናይ ዋሕስ ናይዛ ሰብ እዚኣ፣ እቲኣ ብግቡእ በቲ ናይ ቀደም ናይ ሕብረተሰብና ብኡ ተመርዕያ። ብኡ ስለ ተመርዓወት እንደገና ከዓኒ ብሕጊ ናይ እንዳባ ተፈቲሓ። ተቐዳመይቲ። እወ፣ እዛ ዳሕረወይቲ ከዓኒ ከምዚ ዝብለኪ ዘለኹ በቲ ብቤተሰባን ብገለ ታሽሙን ጥራይ ኣሕጽር ኣቢላ ሕራይ። ተመርዕያ። ሕጂ እዛ ሰብ እዚኣስ ክትከሳ ዶ ትኽእል? እቲኣ ከዓ ወሊዳ እንደገና ካብ ካልኦት። እቲኣ ቀዳመይቲ ኣርባዕተ ወሊዳ፣ እዛ ዳሕረወይቲ ከዓ ሓሙሽተ ወሊዳ። ሕራይ። ሕጂ እዚኣስ ከመይ እያ? ሕጂ ንምንታይ እያ ክትከሳ ደልያ ዘላ? ውርሻ ድዩ ዘዛርብ ዘሎ? እወ፣ የብልክን፣ እወ፣ የብልክን፣ ከመይ የብልክን ትብላ ኣላ ነታ ዳሕረወይቲ። እቲ ንብረት ከ ናይቲ በዓል ቤተን ዝነበረ ማለት ድዩ? እወ፣ ንብረት የብሉን እዩ፣ ወላ ሓንቲ ንብረት ዝበሃል ነገር የለን። ጥራሕ ሰበይቱ ኣይኮንክን። ሕራይ። ሕራይ፣ ሕራይ፣ እሺ። ትምልሰልካ እያ እኒኤልና ኣሚና። ሕራይ፣ ኦኬ። ሕራይ፣ በታ ዳሕረወይቲ ዘለዓላ ነጥቢ ክንምልሰሉ ካብ ተላዓለት እኳ እምበር ምስ ዘርእስቲ እኳ ምትሓዝ ዘለዎ ኣይመስለንን። እወ። ኣብ መርዓስ ኣብ ናህና ሲቪላዊ ሕጊሲ ብሰለስተ ዓይነታት እዩ ክፍጸም ዝኽእል እዩ ዝብለና። ብሃይማኖታዊ ክኸውን ይኽእል፣ ብሕጋዊ ኣብ መዘጋጃ ቤት ኬድካ ብትፍርሞ ክኸውን ይኽእል፣ ከምኡ እውን ብባህሊ ናይቲ ከባቢ ዝተፈጸመ መርዓ ክኸውን ይኽእል። እዚ ሰለስቲኡ ሕጂ ብሕጊ ቅቡል እዩ። ብሕጊ ቅቡል ክሳብ ዝኾነ ኸዓ እዚ ኣልዒልዎ ዝጸንሐ ዝደዋሊ ኸዓ ሰለስቲኡ እቲ መርዓ ቅቡል ስለ ዝኾነ ሰለስቲኤን ኣብቲ እዋን እቲ ኣንስቲ እየን ነይረን ማለት እዩ፣ ክልቲኤን። ናብታ ቀዳመይቲ ዘለዓላ ሕቶ ኸዓ ንዓውን ኣጋጣሚ ክንምልስ ኣልዒልናያ ስለ ዝጸናሕና ናይ ገበንን ሲቪልን ምትእስሳር፣ ውሕስነት ክንብል ከለና ከም ፕሪንሲፕል ኣብ እዛ ኣልዒልናያ ዘለና ኣርእስቲ ኣብ ናይ ገበን እያ ጸቒጥና ንዛረብ ዘለና። ምኽንያቱ ኣብ ናይ ገበን ዘሎ ውሕስነትን ኣብ ናይ ሲቪል ዘሎ ውሕስነትን ክልተ ዝተፈላለዩ ኣርእስቲ ስለ ዝኾነ ማለት እዩ። ኣብ ናይ ገበን ክንብል ከለና፣ ነቲ ከሳሲ ንኸቕርቦ፣ ምኽንያቱ ተኸሳሲ ብዝኾነ ምኽንያት ምስ ዝበኩር ኣብ ግዜ ቆጸራ ንኸቕርቦ ኢልና ኢና ነቲ ዋሕስ ንገብረሉ ማለት እዩ። ኣብ ሲቪል ክኸውን እንከሎ ግን እቲ ንገብሮ፣ እቲ ውሕስነት ንኣብነት ኣብ ገለገለ ኩነታት ክመጽእ እንከሎ፣ ሓደ ብውዕል፣ ዝኾነ ውዕል ነይሮም፣ ንኣብነት ናይ መሸጣ ወይ ናይ ክራይ ገለ ንበል እሞ፣ ደሓር ዕዳ ይመጽእ ብሰንኪ እዚ ውዕል። ምኽንያቱ እቲ ሓደ ሰብ ስለ ዘይከፈለ። ነቲ ዘይተኸፈለ ገንዘብ ንክኸፍሎ ሕጂ እንታይ ይገብር እቲ ሰብ? ዋሕስ ይገብር። ኦኬ። ሕጂ ንልወይደቸንሳ ከትሕዝ ድዩ፣ ሊብሬቶ ድዩ ከምጸሉ ነቲ ሰብ ወይ ነቲ ንሓደ ከምቲ ዝበልናዮ ኸዓ ንሓደ ሰብ ኮይኑ ግን ገንዘብ ከየትሓዘኻ ኣነ ተዘይከፊለካ ኩስቶ ክኸፍለካ ኢሉ ውሕስነት ክገብር ይኽእል እዩ። እዚ ሕጂ ንንብረት፣ ንገዛ፣ ንመኪና ገለመለ ንብሎ ኣለና ማለት እዩ። እዚ ሕጂ ኣብ ሲቪል እዩ ዝኸውን ዘሎ። እዚ ልዒልናዮ ዘለና ኣርእስቲ ግን ኣብ ገበን እዩ ዝኸውን ዘሎ ማለት እዩ። ሕጂ ብሲቪል እንተ ደኣ ኢልና ካልእ ገፊሕ ኣርእስቲ ስለ ዝኾነና በታ ናይ ገበን ጥራይ ክንዘራረብ፣ ግን እተን ክነወዳድረን እንተኾይና እታ ናይ ገበን ምስ ሲቪልን ግን ኣብ ሲቪል ውክልና ጌርካ ክተካይዶ ትኽእል ኢኻ ነቲ ጉዳይካ። እቲ ሰብ እንተ ደኣ ዘይሃልዩ፣ ናትካ ከምቲ ዝበልናዮም ስድራኻ ድዮም ወይ ባዕልኻ ዝመዘዝካዮ ጠበቓ ድዩ ክከታተልካ ይኽእል እዩ። ኣብ ገበን ግን ውልቃዊ ተሓታትነት እዩ ዘሎ። ውልቃዊ ተሓታትነት ክንብል ከለና እቲ ተኸሳሲ ባዕሉ ጥራይ እዩ ዝሕተተሉ። ካልእ ዝኾነ ሰብ ክሕተተሉ ኣይክእልን እዩ። ኣብዚ ጠበቓ ክንገብር ንኽእል ኢና፣ ዝርድኡ ነገር እዩ። ከምኡ እውን ረብሓ ከም ነጥቢ ክነልዕሎ ንኽእል ኢና። ኣብ ገበን ሕጂ ንኣብነት መንግስቲ ዝመዞ ኣኽባሪ ሕጊ ንሱ እዩ ዝኸስስ ዘሎ። ስለዚ ተኸሳሲ ንክቐርብ ግዴታ ክህልዎ እዩ ማለት እዩ። ኣብ ሲቪል ግን ውልቃዊ ጉዳይ ናይ ሓደ ውልቃዊ ሰብ እዩ። ስለዚ ክከታተልን ጉዳዩ መጺኡ፣ ኩሉ ክግበር ዝግብኦ ንክገብርን ውሕስነት ኣየድልዮን እዩ። እንታይ ደኣ ባዕሉ እቲ ሰብ መጺኡ ጥራይ ክከታተሎ ዘለዎ። ከምኡ እውን ምስዛ ነጥቢ ምናልባት ትተሓሓዝ ትኸውን ኢለ ዝሓሰብኩዋ እንታይ ኣላ? ኣብ ገበናዊ ሕጊ ዓንቀጽ 101 ንኣብነት እንታይ ይብል? እቲ ዝተታሕዘ ገንዘብ እዚ ውሕስነት ንብሎ ዘለና ማለት እዩ። ንመኽፈሊ ናይቲ ግዳይ ክኸውን ካብ ቤት ፍርዲ ክእዝዝ ይኽእል እዩ። ንኣብነት፣ ኣብ ሲቪል እዩ ካሕሳ ዘሎ፣ ግን ኣብ ገበን ካብ ገለገለ ጉዳያት ክነልዕሎ ንኽእል ኢና። ንኣብነት እቲ ግዳይ ወይ ከዓ እቲ ኣመልካቲ እንታይ ይብል? ብዘይካ እቲ ናይ ገበን ውሳኔ ናተይ ከዓ ካሕሳይስ ይወሰነለይ ኢሉ ኣቐዲሙ ምልክታ ኣትዩ እንተ ደኣ ጸኒሑ ብሓንሳብ ክርእዮ ይኽእል እዩ ቤት ፍርዲ። ኣብዚኣ እየን ከዓ እተን ናይ ገበን ሲቪልን ኣብ ሓንቲ ዝሕወሳ ማለት እዩ። ምስ ተራእየ ድማ እንታይ ይገብር? እቲ ተኸሳሲ ንኣብነት ኣይከፍልን እየ ይብል ነቲ ካሕሳ። ይኣብዮ። ስለዚ ኣማራጺ ተሲኡኑ እቲ ቤት ፍርዲ እንታይ ይገብር? ካብቲ ተታሒዙ ዘሎ ውሕስነት ካብኡ ይከፈላ ኢሉ ከዓ ክውስን ይኽእል እዩ ማለት እዩ። ሕራይ ጽቡቕ ሰልያና። ኣሚና ኣብታ ኣቐዲምና ኣልዒልና ዝጸናሕና ሕቶ ስለ ዝኣተወ፣ ንእግረ መንገዲ ተጠቓሊላትልና እያ እታ ሕቶ። ናብ ካልእ ሕቶ ክንሰግር፣ ውሕስነት ዘየፍቅድ ጉዳይ ይህሉ ዶ ኸውን ሶልያና? እወ፣ ግድን እዩ ከዓ ክህሉ እምበር። ጽቡቕ፣ ሕራይ። ኣብ ገበናዊ ስርዓት እንተ ደኣ ከይድና፣ መጀመርታ ዓንቀጽ 63 እንታይ እዩ ዝብለና? እቲ ቅዩድ ኣብ ትሕቲ ቀይዲ ዘሎ ማለት እዩ። እቲ ቀሪቡሉ ዘሎ ክሲ እንተ ደኣ ብሞት መቕጻዕቲ ዘቕጽዕ ኮይኑ፣ ወይ እውን ካብ 15 ዓመትን ልዕሊኡን ብኸቢድ ማእሰርቲ ዘእስር እንተ ደኣ ኮይኑ፣ ውሕስነት ኣይፍቀደሉን እዩ። ሓደ ዘለና። ካልኣይ፣ እቲ ግዳይ ብሰንኪ እቲ ዝተፈጸመ ገበን ክመውት እንተ ደኣ ተኽእሎታት ሃልይዎ ከኣ፣ እቲ ተኸሳሲ ውሕስነት ኣይንፍቅደሉን። እንታይ ንብል ኣለና ማለት እዩ? እቲ ወሪዱ ዘሎ ጉድኣት ሲ ኣዝዩ ከቢድ እዩ ማለት እዩ። ኦኬ። ስለዚ እቲ ሰብ ክሃድም ከኣ ይኽእል ይኸውን። እዎ። ኣብ ዓንቀጽ 67 ኣብ ገበናዊ ስርዓት ከለና ከኣ፣ ተወሳኺ ውሕስነት ዘይፍቀዶም ኩነታት ይነግረና እዩ። ንኣብነት እንታይ ይብለና? ኣብቲ ገበናዊ ስርዓት ካብ ተደንጊጉ ዘሎ ንውሕስነት ዝምልከት ዝኾነ ዓንቀጽ ተማእዚዙ ዝኸይድ ዘይመስል ምስ ዝኸውን እቲ ተኸሳሲ። ኣብነት እንተ ደኣ ክነምጽእ ኮይና ኣብ ቀጸሮ ዘይቀርብ እንተኾይኑ፣ ወይ እውን ዝቐርብ ዘይመስል እንተ ደኣ ኮይኑ፣ ወይ ብቤት ፍርዲ ዝተኣዘዘ ዝኾነ ቀይዲ ይኹን ኩነታት ዝፍጽም ዘይመስል ምስ ዝኸውን፣ ከምኡ እውን እንተ ደኣ ተለቒቑ ኸኣ፣ እንተ ደኣ ውሕስነት ኣፍቂድናሉ ማለት እዩ፣ ካልእ ገበናት ክፍጽም ተኽእሎታት ኣሎ ኢልና እንተ ደኣ ሓሲብና፣ ከምኡ ኸኣ ኣገዳሲ ነጥቢ ካብዚ መሰኻኽር ኣብቲ ናይቲ ገበን ተኸሲሱሉ ዘሎ ማለት እዩ፣ ክዓናቕፎም ይኽእል እዩ፣ ወይ እውን መርትዖታት ንዘሎ ኸኣ ክተናኽፎም፣ ከበላሽዎም፣ ከቃጽሎም ይኽእል እዩ ኢልና ምስ ንሓስብ፣ ውሕስነት ክኽልከል ይኽእል እዩ ማለት እዩ። ኦኬ፣ ሕራይ። ግሎሪ፣ ቅድሚ ናብዛ ሕቶ ምስጋርና ቴሌፎን ተለና፣ ኣለና። ሄሎ። ሄሎ። ሰላም። ሄሎ፣ ናጽነት ይበሃል። ናጽነት፣ ካበይ ትድውሊ ኣለኺ? ካብ ጻዕዳ እምባ። ካብ ጻዕዳ እምባ። ሕራይ፣ ናጽነት፣ ሬድዮ ወሊዕኪ ኣለኺ ምሽ? እወ። ክንረዳዳእ ምእንቲ ሽዑ ብድሕሪኡ ትሰምዕያ። ክንረዳዳእ ምእንቲ ኦኬ። ንእሽተይ ተጥፍእ። ሕራይ። ኣነስ እንታይ ክሓታ ደልየ ነይረ መሲልኪ? እወ። ኣብ ዓሰብ እዩ ሲ እወ። እንዳ ሻሂ ነይርና። ሕጅስ እቲ ደካረናያ ጓልሲ በዞም ካልኦት ሃይማኖት ተባሂላስ ተኣሲራ። ሕጂ ምስ ተኣሰረት ዋላ ሓንቲ ናይ ሊቸንሳ ናይ እተን ትካላት እንሻሎ ክትከፍለን ዝግበአን ከምዚ ናይ በዓል ቱሪዝም ናይ ማይ ናይ ልቺ ሕጂ ንዕኡ ከይከፈለትሲ ተኣሲራ። ኦኬ። ሕጂ እቲ ዋሕስ ደሎ ከዓ እሳ ኣብ ህይወት ክሳብ ዘላሲ ኣነ ክሕተት ኣይክእልን እየ ኢልና እሞ፣ ሕጂስ ኣብዚኣስ ቁሩብ መብራህቲ በንደለ ነይረ። እንታይ ክንገብር ከም ዘለና? ሕራይ፣ ሰሚዓትክላ ናጽነት። ሕራይ፣ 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 ሕራይ። ሕራይ፣ ሶልያና። ዋሕስ ዘይኮነ ብዛ ኩነታት ሲ ናታ ወኪል ወይ ከዓ ተወካሊ ክኸውን ዘለዎ። ምክንያቱ እቲ ልቸንሳስ ብሽማ ነይሩ እሞ ንበል፣ ወይ ብሽማ ተዘይ ነይሩ ከዓ ዋና ናይቲ ልቸንሳ ካልእ ሰብ ክህልወና እዩ ማለት እዩ። ደሓን ግን ንሳ ዋና እቲ ልቸንሳ ነይራ እሞ ንበላ፣ ነቲ ልቸንሳ ክጥቀም ንዝደለየ ሰብ ወይ እውን ልቸንሳ ክንቀሳቐሶ ክሰርሓሉ ዝደለየ ሰብ ዕዳ ኣለዎ ማለት እዩ። ነቲ ዕዳ ከይከፈለ ከዓ ክሰርሓሉ ስለ ዘይክእል በዚ ገባብ ክሕዝዎ ይኽእሉ እዮም። እታ ዋሕስ ትብል ቃል ከምቲ ኣቐዲመ ክብሎ ዝጸናሕኩስ ኣብ ናይ ገበን ሲቪል ይተሓዋወስ ስለ ዝኾነኒ እቲ ውክልና፣ ወይ እውን ካልእ ዝኾነ ምስቲ ሪሌሽንሽፕ ምስቲ በዓል ጉዳይ ከተሓሕዞ ዝኽእል፣ ስለ ንሓዋውሶ ዘለና እንድዩ። ዋሕስ ዘይኮነ ብዚኣ ሕጂ ወካሊ እዩ ዝኸውን ዘሎ ወይ ተወካሊ እዩ ዝኸውን ዘሎ። ንሱ ከዓ ከንቀሳቐሳ ክሰርሓላ ክደሊ እንከሎ ብኣ ጌራ ክትሕዞ ትኽእል እያ። ሕራይ ናጽነት ሕቶ ተመሊሳትልኪ ክትከውን ተስፋ ንገብር። ሕራይ፣ ሶልያና ዳርጋ ተጠቒሶም እዮም፣ ግን ንውሕስነት ክድርቱ ዝኽእሉ ቀንዲ ዝጥቀሱ ረቋሒታት ይህልው ዶ? ከምቲ ኣቐዲምና ዓቕሚ ናይቲ ሰብ ወይ ከዓ እቲ ካፓሲቲ ዝበልናዮ፣ እዎ። እሶም ክማልኡ ኣለዎም ማለት እዩ። ልዕሊ ዕድመ ክኸውን ኣለዎ ማለት ኣሲራ ክህልዎ ኣለዎ። ሓደ። እቲ ልቸንሳ ወይ እውን ዝኾነ ሰነድ ዘቕርቦ ከዓ ግቡእ ዘማልእ ክኸውን ኣለዎ። ንኣብነት ኣብ ልቸንሳ ሕጂ ክሊራንስ ዝገበረ ዝተሓደሰ ክኸውን ኣለዎ ወዘተ ክብሉ ይኽእሉ ማለት እዩ። ካልእ ከዓ ዝኾነ ጌጋ ወይ ከዓ ምትላል ዘይብሉ ክኸውን ኣለዎ እቲ ዝቐርብ ዘሎ ውሕስነት። ንኣብነት ቤት ፍርዲ እንተ ደኣኒ እንዳ ውሕስነት እናገበረ ከሎ ወይ እውን ብድሕሪኡ ዝኾነ ጌጋ ወይ ምትላል ወይ እውን ሓደ ሓድሽ ሓበሬታ ምስ ዝመጾ ነቲ ውሕስነት ከሰናኽሎ ወይ ከዓ ክድርቶ ይኽእል እዩ። ከምኡ እውን ኣብ ገበናዊ ስርዓት ዓንቀጽ 73 74 ድማኒ እኹል ርእሰ ማል ክህልዎ ኣለዎ እዩ ዝብል። እዚ ከዓ እንታይ እዩ? ንኣብነት ናይ 200,000 ናቕፋ ውሕስነት ግበር ይበሃል እሞ እቲ ሰብ እቲ ምጺኻዮ ዘለኻ 850,000 እንተ ደኣ ሃልይዎ እቲ ርእሰ ማል ናይቲ ትካሉ ኸ እኹል ኣይኮነን። ስለዚ እኹል ኣይኮነን ተባሂሉ ካልእ ውሕስነት ክገብር እዩ ዝግደድ። ሕራይ፣ ሕራይ፣ ጽቡቕ። ቴሌፎን ኣለና ግሎሪ? ሕራይ፣ ቴሌፎን ኣለና። ሄሎ። ሃሎ። ሰላም። ከመይ ሓዲርክን? መስገኖ፣ መን ክብል? ገረንስኤ። ገረንስኤ፣ ቁሩብ ድምጽኻ በረኽ ተብለልና። እሺ፣ ሕረ። ካበይ ትድውል ኣለኻ? ካብ ሻምብቆ። ካብ ሻምብቆ። ሕራይ ገረንስኤ። ሕጂ እንታይ ደልየ መስልክም እዛ ናይ ሶልያና ሲ? እዎ። ሓደ እዛ ናይ ፖሊስ ሲ ገደብ ኣለዎ ዶ እቲ ውሕስነት ናይ ፖሊስ? ገንዘብ ማለት ድዩ ዋላ ኣብ ግዜ? እዎ፣ እቲ ገንዘብ ሲ ገደብ ኣለዎ ዶ? ካብ ክንደይ ክሳብ ክንደይ ከውሕስ ይኽእል? ኧረ። ካልኣይቲ እንታይ ደልየ? ሓደ ሰብ ሲ፣ ውሕስነት ተውሕሶ። ሕጂ ቆጸራ፣ ሓደ ቆጸራ ምስ ጠለመ፣ በቲ ዋሕስ ድዩ ክጽዋዕ ዘለዎስ ብፖሊስ? ኧረ። እንታይ ርእየ ሲ፣ ኣነ ንሓደ ሰብ ተዋሒሰስ፣ እቲ ውሕስነት ናተይ ኣብ ዝባኖ ወይ ኣብ ዝባን ናተይ ከሎ ሲ፣ እወ። ብፖሊስ ከዓ ብእሱር መጺኡ። እወ። ከም እንደገና ከዓ ዋሕስ ትኸል ተባሂሉ። እታ ገበን ሓንቲ እያ። እወ። እታ ፍጻመ ማለት እታ ዝፈጸማ ፍጻመ ሓንቲ እያ። እወ። ካልኣይ ውሕስነት ግን ክሳብ እንታይ ዓይነት ስለ ዝኾነ እዩ? ናትካ ወይ ከምኡ ውሕስነት ከይወረደ ይፍጸም ከሎ፣ ድዩ ኮይኑ? ከይወረደ ከሎ ናትካ ውሕስነት ማለት ድዩ? እወ፣ ነታ ሓንቲ ገበን ክንሳ። ሕረ። እሺ። ሕራይ እሺ፣ ገረንሰ። እሺ፣ የቐንየልና። የቐንየልና፣ መርሓባ። እታ ቀዳመይቲ ሕቶ፣ መጠን ገንዘብሲ፣ ደረት ኣለዎ ደረት ድዩ ኣለዎ ዶ? ኣዎ። እንዲሉ፣ ከም ተቐዲመ ዝበልክዎ፣ እታ ፖሊስ ዘፍቅዱላ ውሕስነት ቀሊል ተኾይኑ እቲ ገበን እዩ። ሕጂ ምናልባት ድሒርና እኳ ብዛዕባ እቲ መጠን ናይ ውሕስነት ክንዘራረብ እንዲና፣ ግን ቅድሚኡ ነዛ ሕቶ ንክምልሰልካ ምእንታን ቀሊል ገበን እዮም ንሳቶም ውሕስነት ዘፍቅዱ። ቀሊል ገበን ክንብል ከለና ኸዓ ብመጠኑ እቲ ውሕስነት ከዓ ውሑድ እዩ ዝኸውን ማለት እዩ። መብዛሕትኡ ግዜ ክሳብ 5,000፣ ምናልባት 7 ክሳብ 8,000 ዝበጽሕ ናቕፋ ውሕስነት ጥራይ እዮም ዝገብሩ። ምኽንያቱ እቲ ቅልል ዝበለ ገበን ክሳብ ኣብኡ ንሱ እዩ ዝበጽሕ ዝመጣጠን ውሕስነት ማለት እዩ። ስለ ዝኸውን ማለት እዩ። ስለምንታይ ምስኡ ዝመጣጠንካ ምስቲ መቕጻዕቲ ኢኻ ትኸይድ። ንኣብነት ቀሊል ገበን እንተ ደኣ ኮይኑ፣ ክሳብ 5,000 ናቕፋ ጥራይ ዘቕጽዕ እንተ ደኣ ኮይኑ እቲ ዓንቀጽ ንብል ኣለና፣ ልዕሊኡ ውሕስነት ዘግብር ምኽንያት የብልካን። ስለዚ፣ እቲ ኣብ መደበር ፖሊስ ዝግበር ውሕስነት ብዙሕ ኣይኮነን መብዛሕትኡ ግዜ እቲ መጠኑ ማለት እዩ። እቲ ካልኣይ ከዓኒ፣ ኣብ መስርሕ ኣብ ቤት ፍርዲ እንታይ እዩ ዝግበር? ተኸሳሲ ክቐርብ መጸዋዕታ ምስ ተላኸሉ ዘይክመጽእ ይኽእል እዩ ሓደ ቆጸራ። ካልኣይ ቆጸራ መሊስካ መጸዋዕታ ክስደደሉ ዳግማይ ትሰድድ ናብ ፖሊስ። ካልኣይ ግዜ ኣይቀረበን። ኣብ ሳልሳይ ሽዑ ዋሕስ ይጸዋዕ ትብል ማለት እዩ። ዋሕስ እንተ ደኣ ተሳኢኑ ወይ እውን እቲ ተኸሳሲ ኸኣ ይመጽእ ነይሩ እሞ ኣብ መንጎ ምምጻእ የቋርጽ። ንኣብነት ሕጂ ብልምዲ ኣብ ምንታይ ይረአ ከምዚ ብይን ወይ ውሳነ ክትብሎም ከለኻ ካብ ፍርሒ ዝተላዕለ ድዩ ወላ ገለ ብዙሕ ምብኳር ትርኢ። ሽዕኡ ኣብ ክንዲ ዋሕስ ትጽውዕ ብይን ወይ ውሳነ እንተ ደኣ ኮይኑ ሰብ እዚ እንታይ ክኸውን ከም ዘለዎ እቲ ጉዳዩስ ኣብ ሓደ መዕለቢ ክበጽሕስ ይቐርብ እዩ ዘሎ። ስለዚ ካብ ንዋሕስ ደው ኢልካ ኮለል ኢልካ ነቲ ሰብ ትጽውዖ ነቲ ተኸሳሲ ክእሰር እቲ መቐየዲ ትእዛዝ ትጽሕፈሉ ማለት እዩ። ወይ እውን ኣኽባሪ ሕጊ ኸኣ እንተ ደኣ ነዚ ሰብ እዚ ክሃድም ደልዩ ኮይኑ እዩ ወይ እውን ገለ ዝብል ዝኾነ ቅቡል ዝኾነ ምኽንያት እንተ ደኣ ኣምጺኡ ኸኣ ይቀየደልና ዝብል ሓሳብ እንተ ደኣ ኣቕሪቡ ቤት ፍርዲ ኸኣ እንተ ተቐቢልዎ ዋሕስ ከይጸውዐ ክእሰር ክጽውዖ ክእዝዝ ይኽእል እዩ ማለት እዩ። እታ ዋሕስ ከለዎ ካልኣይ ሻዕ ውሕስነት ግበር ዝተባህለ ኸኣ ምናልባት እዚ ደዋሊ ዘይፈለጠ ክኸውን ይኽእል። እታ ፈጺምዋ ዘሎ ገበን ካብቲ ዝፈጸሞ ንላዕሊ ካልእ ተወሳኺ ገበን ጸኒሕዎ ክኸውን ይኽእል። ንኣብነት ብቕትለት ጥራይ ተኸሲሱ ነይሩ ሰብ እሞኒ ግን ቅድሚ እቲ ቅትለት ዓመጽ እውን ነይርዎ እንተ ደኣ ኮይኑ ወይ እውን እቲ ፈጺምዎ ዘሎ ገበን ካብቲ ዝተሓሰበ ንላዕሊ ካልእ ነይሩ ምስ ዝኸውን እቲ ውሕስነት ብሓጺሩ እቲ ካልእ ሰብ ገይርዎ ዘሎ ሲ ውሑድ ኮይኑ ይጸንሕ ማለት እዩ። እኹል ዘይኮነ ኮይኑ ይጸንሕ። ስለዚ ልዕሊኡ ውሕስነት ይሓትት ማለት እዩ። እዚ ደዋሊ ኸኣ ባዕሉ ከይዱ እዩ ውሕስነቱ ከውርዶ ዘለዎ እምበር ቤት ፍርዲ ጸዊዑ ዘለካ ውሕስነት ኣውርዶ ክብሎ ኣይኮነን። ኦኬ። ንሱ ባዕሉ ከይዱ ክሓትት ኣለዎ። ሕራይ ሶልያና፣ ዋሕስ መዓስ እዩ? ቴሌፎን ሓንሳብ ደው ከነብል ኢና ግሎሪ፣ እዘን ሕቶታት ከይቆረጻና፣ ዋሕስ መዓስ እዩ ዝሰናበተ ሶልያና? መዓስ እዩ ዝሰናበት ወይ ከዓ ብምንታይ ክሰናኸል ይኽእል እቲ ዘሎ ውሕስነት ወይ ከቋርጽ ይኽእል ኢና ንብል ዘለና። ብመሰረት ገበናዊ ስርዓት ዓንቀጽ 73 ንኣብነት እንታይ ይብል? እቲ ዝተዋሓሶ ሰልዲ ማለት እዩ። ንኣብነት ኣታዊ ከይኮነ ከሎ ከይተወረሰ ከሎ ወይ ከዓ ክፈል ተባሂሉ እሞ ከይከፈለ ከሎ ይመውት ንበል እዚ ዋሕስ ማለት እዩ። ኣብዚ እንታይ ይኸውን? እቲ ውሕስነት የቋርጽ። ዝተተሓዘ ገንዘብ ተሃልዩ ናብቲ ወኪል ናይቲ ዋሕስ ይምለስ። እንተዘይኮይኑ ከዓ ከም ዝኽፈል ይግበር ማለት እዩ። እንተ ደኣኒ እቲ ክሱስ እዚ ዋሕስ ኦረዲ ወፂኡ ኣሎ ማለት እዩ። እንታይ ክትገብር ትኽእል ሽዑ? ካልእ ዋሕስ ግበር ትብሎ። ካልእ ዋሕስ ክገብር ዘይክእል እንተ ደኣ ኮይኑ ከዓ ከምቲ ዝበልናዮ እቲ ኣማራፂ ናብ ቀይዲ ማለት እዩ፣ ትሕቲ ቀይዲ እዩ ዝፀንሕ። ብመሰረት 77 ከምኡ 78 ናይ ገበናዊ ስርዓት ከዓኒ ኣብ ዝኾነ እዋን እቲ ዋሕስ መፂኡ እንታይ ክገብር ይኽእል? ነቲ ውሕስነት ዘፍቀደ ቤት ፍርዲ ማለት እዩ መፂኡ ኣነስ ካብ ውሕስነት ክሰናበት ይሕሸኒ ብዝኾነ ምኽንያት ማለት እዩ። ነቲ ሰብ ዝወሓስ ክኾኖ ኣይደልን እየ ወይ ኣይክእልን እየ ኢሉ ኣብ ዝኾነ ግዜ እቲ ውሕስነት ክተውርደሉ ትኽእል ኢኻ። ብፍላይ ድማኒ እቲ ክሱስ ክሃድም ይኽእል እዩ። ምኽንያቱ እሱ ብውሕስነቱ ክተሓዝ ስለ ዝኾነ ኣነ ክሃድም ይኽእል ኢለ ስለ ዝሓስብ ኣነ ተኸሳሲ ኣረኪበኩም ኣለኹ፣ ውሕስነተይ ይውረደለይ ኢሉ እውን ክሕብር ይኽእል እዩ። እቲ ሰብ ከዓ ሽዑ ኣብ ትሕቲ ቤት ፍርዲ መቐየዲ ትእዛዝ ሰዲድካ ተቐይዱ ኩነታቱ ጉዳዩ ከም ዝከታተል ትገብሮ ማለት እዩ። እንተዘይኮይኑ ግን ንኣብነት ሕጂ ወይ ካብ ተኸሲሱሉ ከባቢ ምስ ዝሰኣን ናብ ካልእ ዓዲ ምስ ዝቕይር መገሻ ምስ ዝህሉ ገለ እንተ ደኣ ኢልና ከዓ ኣድራሽኡ ተደልዩ ነቲ ዋሕስ ከም ዝቐርብ ይግበር ማለት እዩ። ሕራይ እዛ ስዒባ ዘላ ሕቶ እውን ዳርጋ ኣጠቓሊልካያ ኢኺ ሶልያና። ኣብ ግዜ ውሕስነት ዋሕስ ከማልኦም ዘለዎም ነገራት እንደገና ንኣብነት ብመገሻ፣ መገሻ ይፍቀደሉ ድዩ? ዋሕስ ገበን ምስ ዝፍጽም ወዘተ ኢለ ኣዳልየያ ጸኒሐ ዳርጋ ተጠቓሊለ እያ መስለኒ። ናብ ካልእ ሕቶ ምስ እንሰግር ክብደት ውሕስነት ብኸመይ ክንገልጾ ንኽእል? ኣብ ገበናዊ ስርዓት ዓንቀጽ 69 እንታይ እዩ ዝብለና? ቤት ፍርዲ ናቱ ዲስክሬሽን ወይ ከዓ ናቱ ምርጫ ኣለዎ። ዋሕስ መን ክኸውን፣ እቲ መጠን ውሕስነት ክንደይ ከም ዝኸውን ንክውስን ማለት እዩ። ከምዚ ክገብር ከሎ ግን ስቕ ኢሉ ኣይኮነን ዝውስን፣ ኣብ ግምት ከእትዎም ዘለዎም ነገራት ኣለዉ። ንኣብነት ከም ክብደት ናይቲ ክሲ ከምቲ ቀዲምና ዝበልናዮ፣ ከምኡውን ኣብ መስርሕ ዳንነት ናይ ቤት ፍርዲ ክቐርብ ዘለዎ ተኽእሎ ናይቲ ተኸሳሲ ወይ ከዓ ናይቲ ቅዩድ እውን ይርኢ እዩ። ከምኡውን እንተ ደኣ ለቒቕናዮ ወይ እውን ውሕስነት እንተ ደኣ ኣፍቂድናሉ ከዓ ኣብ ልዕሊ ዝኾነ ይኹን ሰብ ወይ እውን ህዝባዊ ድሕነት ከውርዶ ዝኽእል ሓደጋ ከይህሉ እውን ኣብ ግምት ተእቱ ኢኻ። መወዳእትኡ ከዓ ገንዘባዊ ዓቕሚ ናይቲ ቅዩድ ወይ ከዓ ናይቲ ዋሕስ። ምኽንያቱ ኣብ ክብድ ዝበለ ገበናት እንተ ደኣ ብዝሒ ዘለዎ መጠን ገንዘብ እንተ ደኣ ተዋሓስ ኢልካዮ፣ 100,000፣ 200,000 ናቕፋ ተዋሓስ እንተ ደኣ ኢልካዮ፣ ንዕኡ ኸ ክገብር ይኽእል ዶ ኢልካ እውን ኣብ ግምት ተእቱ ኢኻ። ሕጂ ቀንዲ ኣብ ውሕስነት ክንገብር ከለና እንጥቀመሉ ግን እንታይ እዩ? እቲ ዝወሃቦ መቕጻዕቲ ምስቲ ክብደት ናይቲ ክሲ እንዳወዳደርካ ኢኻ ነቲ ውሕስነት ትገብረሉ። ንኣብነት ክንርኢ ተኾይንና ኣብ ገበናዊ ሕጊ ዓንቀጽ 539(1) ማህረምቲ እዩ ዝብል፣ ቀሊል ጉድኣት ዘለዎ ማህረምቲ እዩ። ኣብዚ ኸኣ እቲ መቕጻዕቲ እንታይ ክሳብ 5,000 ዝበጽሕ ናቕፋ ሰልዲ ወይ ከኣ ማእሰርቲ ከኣ ክሳብ 3 ዓመት ዝበጽሕ ይብለና። ነዚ ሕጂ ብኸምዚ ዝተኸሰሰ ሰብ ንኣብነት 4,000 ናቕፋ ውሕስነት ወይ 5,000 ናቕፋ ውሕስነት ግበር ትብሎ። በንጻሩ ኸኣ ብ538 ለ ናይ ገበናዊ ሕጊ እንተ ደኣ ተኸሲሱ፣ እዚ ኸኣ ከቢድ ጉድኣት ዘለዎ ግን ኣብዚ እውን ማህረምቲ እዩ። ግን እቲ ጉድኣት ከቢድ እዩ። ኣብዚ ከኣኒ እቲ ዝወሃብ መቕጻዕቲ ኸኣ እንታይ ካብ 1 ክሳብ 10 ዓመት ማእሰርቲ እዩ ዝብለና ማለት እዩ። ስለዚ ጉድኣት ይውስኽ ኣሎ፣ ኣካል እውን ዝጎደሎ ክኸውን ይኽእል እዩ ኣብዚ 538 ለ። ከምኡ እውን እቲ ማእሰርቲ ይኸብድ ኣሎ። ስለዚ ክሳብ 15,000 ዝበጽሕ ናቕፋ ሰልዲ ክትብሎ እውን ትኽእል ኢኻ ማለት እዩ። ስለዚ ክልቲኡ ዓንቀጽ ማህረምቲ እዩ ዝብል፣ ግን እቲ ጉድኣትን እቲ መቕጻዕቱን ስለ ዝፈላለ እቲ ዝግበር ውሕስነት ከኣ በዚ መንገዲ ኸኣ ይፈላለ ማለት እዩ። ሕራይ ጽቡቕ። ሶልያና፣ ሰባት ጥራይ ድዮም ዝወሓሱ? ማለት ንብረት፣ ገንዘብ ዋሕስ ክኾኑ ይኽእሉ ድዮም ንዝብል ዳርጋ ኣብ ላዕሊ ጠቒስክዮ ኔርኪ ኢኺ። ኣብ ከመይ ጉዳያት ንዝብል ግን ሕጽር ኣቢልኪ ክትምልስልና እሞ ምስ ኣልግብ ኣቢልና ኸኣ ውሕስነት ብኸመይ እዩ ዝፍጸም ንኣገባብ ኣፈጻጽምኡ ዝምልከት ማለት እዩ። ሕጽር ኣቢልኪ ጠቕስልና። ሰብ እዩ ዝወሓስ፣ ግን እቲ ብንብረት ወይ እውን ብገንዘብ ስለ ዝወሓስ ዘሎ ግን እቲ ውሕስነት እቲ ገንዘብ ባዕሉ እዩ ዳርጋ ዝወሓስ ዘሎ ኢልካ ክትዛረብ ትኽእል ኢኻ ማለት እዩ። ንመን ኢና ንወሓሶ ኢልና ክንዛረብ ከለና ግን መን እዩ ዝኽሰስ ኢልና ንዛረብ ኣለና ማለት እዩ። ሰብ ክኽሰስ ይኽእል፣ ትካል ክኽሰስ ይኽእል እዩ። ስለዚ ነቲ ተኸሳሲ ስለ ትወሓሶ ንውልቀ ሰብ ይኹን ንትካል፣ እቲ ውሕስነት እቲ ኣገባብ ሓደ እዩ ማለት እዩ። እቲ ኣገባቡ ኸኣ እንታይ እዩ? ቤት መዝገብ እንድዩ ዘካይዶ እቲ ስራሕ ንውሕስነት ዝበቅዕ ምዃኑ እቲ ሰብን ሰነዳትን ይረአ። ብገንዘብ ድዩ ብልቸንሳ ድዩ ብምንታይ ከም ዝወሓስ ይረአ። ከምቲ ዝበልናዮ ከኣኒ ብገንዘብ ተኾይኑ ምስ ፋይናንስ ይጸንሕ፣ ልቸንሳ ወይ ካልእ ተኾይኑ ከኣ ግቡእ ኣማሊኡ ድዩ ማልአን ተራእዩ እቲ ውሕስነት ነቲ ሰብ ይፍቀደሉ። ክሳብ እታ ጉዳይ ትውዳእ ከኣ እታ ውሕስነት ትጸንሕ ማለት እዩ። ሕራይ፣ ሶልያና፣ ሕቶታትና ናብ ምዝዛሙ ግዜና እውን ናብ መወድኡ ገጺኡ። ከም ናይ መወዳእታ እስከ ውሕስነት ብኸመይ እዩ ዝወርድ? ንኣገባብ ማለት እዩ። ምናልባት እዛ ሕቶ ኣገዳሲት ኮይና ተራእያትኒ ኣላ። ጽቡቅ ጌርካ ከተጠቕስልና። እወ፣ ብኸመይ እዩ ዝወርድ ወይ ከዓ ገንዘብ ተኾይኑ ብኸመይ ይምለስ፣ እቲ ልቸንሳ ተኾይኑ ከዓ ብኸመይ ካብ ናይ ውሕስነት ስራሕ የቋርጽ ማለት እዩ። ገንዘብ እንተ ደኣ ኮይኑ እቲ ዋሕስ እዩ። እቲ ጉዳይ ውድእ ምስ በለ ገንዘበይ ይመለሰለይ ኢሉ የመልክት። ቤት ፍርዲ ከዓ ትእዛዝ ገይሩ ገንዘቡ ንክወስድ ናብ ፋይናንስ ይልእኸሉ ማለት እዩ። እቲ ሰብ ከዓ ገንዘቡ ይወስድ። ልቸንሳ ወይ ካልእ ሰነዳት ምስ ዝኸውን ግን ኮፒ ጥራይ ስለ ዝኾነ ዝተሓሓዝ ባይ ዲፎልት እቲ ጉዳይ ውድእ ምስ በለ ውሕስነቱ ከዓ ከም ዝወረደ እዩ ዝሕሰብ። እቲ ሰብ ባዕሉ እንተ ደኣ ገንዘብ ከየትሓዘ ዝኾነ ልቸንሳ ከየትሓዘ እንተ ደኣ ተዋሒሱ ጸኒሑ ከዓ ከም ልክዕ ከምዚ ናይ ልቸንሳ እቲ ጉዳይ ምስ ተወደ ውሕስነቱ እውን ከም ዝወረደ እዩ ዝሕሰብ። ሕራይ፣ ናይ መወዳእታ ቴሌፎን ድሕር ኣለና፣ ሓንቲ ክንቅበል ኢና። ኣሎ። ሄሎ፣ ሰላም። ኣሎ፣ ኣነ መን ሓንቲ ክብል ሕቶ ክሓትት መጀመርታ? ደልየ ሲ። መን ክብል? ኣሎ። መን ክብል፣ መን ክብል? መብራህቱ መስፍን ካብ ጊንዳዕ። መብራህቱ ካብ ጊንዳዕ። ሕራይ ጊንዳዕ። መብራህቱ፣ ቅልጥፍ ኢልካ ሕቶኻ ትበና። ሕራይ፣ ኣነ እታ ክሓታ ደልየ ዘለኹ ሲ፣ እዋ። ንኣብነት እታ ሊቸንሳ እንድሕር ናይ 10,000 ካፒታል ኣልይዋ ሲ፣ እሶም ከዓ ዋላ ናይ 50,000 ድዩ ናይ 100,000 ድዩ ዋሕስ ስቕ ኢሎም ይቕበሉ። ስለምንታይ ከምዚ ይኸውን? ንሕና ካብ ሰብ ከይንወፅእ ክንብል ንኸይድ ኣብታ ቤት ፍርዲ። በታ ገደብ ናይታ ሊቸንሳ ሲ ብኣ ደይትኸውን እታ ውሕስነት ኢለ ክሓታ እየ ደልየ። ሕራይ፣ ሰሚዓትካ ኣላ፣ ትምልሰልካ እያ መብራህቱ። ሕራይ፣ መርሓባ። መርሓባ፣ እሺ። ኣቐዲመ እውን ከምኡ እየ ክብል ጸኒሐ። እዋ፣ እቲ እዋ። ካፒታል እኹል ተደኣ ዘይኮይኑ ሲ ክመልሶ እዩ ዝግብኦ። ምናልባት፣ ናይ ስራሕ ጌጋ ናይ ገለገለ እዋናት ጌጋ ክኸውን ይኽእል እንድዩ፣ ግን፣ ምኽንያቱ ሲ እንተ ደኣ እቲ ሰብ ሃዲሙ፣ እቲ ውሕስነት እውን ናይ 100,000 ክኸውን ከሎ እንተ ደኣ እቲ ልቸንሳ፣ ክውሰድ እንተ ደኣ ኮይኑስ ናይ 10,000 እንተ ደኣ ጸኒሓ ሲ እኽልቲ እውን ኣይኮነትን ዘላ ካብ መጀመርትኡ። ነቲ ውሕስነት ዘፍቀደ ሰብ እውን፣ የሕትቶ እዩ። ስለዚ እኹል እውን ስለ ዘይኮነ እታ ካፒታል ብዝተኻእለ መጠን ልዕሊ እታ ውሕስነት እያ ክትከውን ዘለዋ። ሕራይ፣ ሕቶኻ ተመሊሳትልካ ክትከውን መብራህቱ፣ ካብ ጊንዳዕ ተስፋ ንገብር። ግዜ ኣለና። ሕራይ፣ ሓንቲ ቴሌፎን። እሺ፣ ሄሎ። ሄሎ። ሰላም። መርሓባ። መን ክብል? ብርሃና ካብ ተሰነይ። ብርሃና ካብ ተሰነይ። ሰሚዕክዮ ኣለኺ ዛዕባና ምሽ? እዋ፣ ሰሚዐ ኣለኹ። ሕራይ፣ ትሰምዓኪ ኣላ ሶልያና። ሓራይ፣ እዚ ውሕስነት ኣብ ተሰነይ ናይ ሓፍተይ እንድዩ፣ እቲ ውሕስነት። ሕጂ እቲ ውሕስነት 3 ዓመት ዝኣክል እዩ ኮይኑ። እንታይ ኮይኑ መሲልኪ ሕጂ? እቲ ዋና ብኣካል ኣሎ። ሓራይ። ብኣካል ከሎ እቲ ዋና ውሕስነት ግን ንዓኣ እታ ውሕስነት ክትከፍሎ ከም ዘለዋ ገይሮማ። ክልተ ግዜ ከዓ ተኣሲራ። ክልተ ግዜ እንታይ ተኣሲራ? ክልተ ግዜ ተኣሲራ ኣላ። ሓራይ። ክልተ ግዜ ተኣሲራ ኣውፂኦማ መሊሶም ከምኡ እንዳበሉ በብመዓልቱ ሰለስተ መዓልቲ ክልተ መዓልቲ እንዳበሉ ኣስርዋ ኣለዉ። ኣነ ብኣካል ከለኹ ንምንታይ ተኣስርዋ ይብሎም ኣሎ ንሱ። ንሶም ግን ስለ ዘይከፈሎም ነታ ውሕስነት ኣደራዕ ገይሮምላ ኣለዉ። እሺ። ሰሚዓትኪ ኣላ። ሓራይ ብርሃና፣ መርሓባ። ሓራይ። መርሓባ። ነቲ ዋሕስ፣ ተኸሳሲ ኣሎ ንብል ምሽ ኣለና፣ ዋሕስ ከኣ ኣሎ። እቲ ዋሕስ ሕጂ ልክዕ ከም ተኸሳሲ ኣብቲ ቤት ፍርዲ ንዑ ኢና ንፈልጥ። ነቲ ዋሕስ ክመጽእ ከሎ ከኣኒ እተን እሱ ክገብረን ኣትይወን ዘሎ፣ እንታይ ኢና ክንብሎ ግቡእ፣ ክገብረን ኢና ንጽበዮ ማለት እዩ። ሕጂ እንተ ደኣ ክፈልዮ ኢሎም ኣብ ቤት ፍርዲ ነቲ ውሕስነት ነቲ ተኸሳሲ ስለ ዘየቕረበቶ እያ። ተኸሳሲ ኣሎ እንተ ደኣ ኮይኑ ተኸሳሲ ክትወስዶ እዩ እቲ ቀዳማይ ኣማራጺ። ተኸሳሲ ክኸደላ ዘይክእል እንተ ደኣ ኮይኑ ኸ ንፖሊስ ሓቢራ ከተእስሮ እዩ ዘለዋ። ከምቲ ቀዲምና ዝበልናዮ እንተ ደኣ ኣነ ካብ ሕጂ ንኔው ክወሓስ ኣይክእልን ኢልካ ተቕሪብካዮ ቤት ፍርዲ እውን ውሕስነትካ ይውርደልካ እዩ። ስለዚ ብፖሊሳት ሒዛ እውን ውሕስነትና ክተውርድ ትኽእል እያ። ስቲል ነዚ ሰብ ስለ ዘየቕረበቶ እዮም ንሳቶም ዝኣስሩ ዘለዉ እምበር፣ ንዋሕስ ክትኣስር ንክትበጽሕ እንተ ደኣ ኮንካስ ብዙሕ ኣማራጺታት ቅድሚ ኢኻ ተሕልፍ ዘለኻ ማለት እዩ። ስለዚ ነቲ ተኸሳሲ ተቕርቦ እንተ ደኣ፣ እሳ ክትከፍል ዘድልያ ዘሎ ምኽንያት ከኣ ስለ ዝተዋሕሰቶ እንድዩ። መብዛሕትኡ ግዜ ከ እንታይ ኢና ንገብር? እቲ ዋሕስ ወላ ክፈሎ በሎ፣ እቲ ስድራ ቤት እዩ መብዛሕትኡ ግዜ ውላዱ ተኾይኑ ወይ ገለ፣ እሱ እዩ ዝሕግዘካ ኣብቲ ናይ ምኽፋል ናይ ውሕስነት ማለት እዩ። ምኽንያቱ ንስኻ እውን ክትሕገዞ ኢልካ ኢኻ ካብ መጀመርቱ ነቲ ውሕስነት ትኣትዎ ዘለኻ ማለት እዩ። ሕራይ፣ ሶልያና፣ ብርሃና ካብ ተሰነይ ተመሊሳትልኪ ክትከውን ሕቶኺ ተስፋ ንገብር። ኣብ መወዳእታ ሶልያና፣ ነዚ ኣርእስቲ ኣመልኪትኪ ሰብ ክፈልጦም ኣለዎ ትብልዮም ወይ ዘይጠቐስናዮም ነጥብታት እንተለዉ ዕድል ክህበኪ እየ። ኣነ ክብላ ዝደልስ ውሕስነት ቀሊል ነገር ኣይኮነን። ምኽንያቱ፣ ኣብ ስራሕናስ ብዙሕ ግዜ ሽግር ዘጋጥመና ምስ ተዋሓስዎም እቶም ሰባት ይጠፍኡ እሞ ክፈሉ ምስ ተባህሉ ዓቕሚ የብልናን፣ ሓግዙና፣ ተሸጊርና ይብሉኻ እዮም። ኣብዚ ሕጂ እሳቶም ልክዕ ውዕል ምስ መንግስቲ እዮም ዝኣትዉ ዘለዉ። ክፍርሙ ከለዉ ሲ ኣነ ክስቶ ክስቶ ዝተባሃልኩ ነዚ ተኸሳሲ ተዳ ዘይኣቕሪበዮ ዘን ሰልዲ ኣትሒዘየን ዘለኹ ኣታዊ ክኾና ወይ ንኽውረሳ ሲ ኣፍቂደ ኢሎም እዮም ዝፍርሙ ዘለዉ። ነቲ ትፍርሞ እውን ክተንብቦ ክትክእል ኣለካ ማለት እዩ። ክረዳእካ እውን ክኽእል ኣለዎ። ከምኡ እውን፣ መን እዩ፣ መዓስ እዩ፣ ብኸመይ ኢና ኸ ወይ ከዓ ንኽንደይ ዝኣክል ገንዘብ ኢና ኸ ንወሓስ ዘለና እውን ክንፈልጥ ኣለና። ከምዚ ክብል ከለኹ ኣይንወሓስ ማለት ዘይኮነሲ፣ ግን እቲ ትኣትዎ ዘለኻ ወይ እቲ ክትገብሮ ትሰማማዕ ዘለኻ እውን ክርዳእካ ኣለዎ ኢለ እየ ዝሓስብ። በዚ ክትጥንቀቕ ትክእል ኣለካ። ካልኣይ ነገርካ፣ መብዛሕትኡ ግዜ እንተ ደኣ ውሕስነት ተገይሩ እሞ እንተ ደኣ ትዋሕስ ናቱ ገንዘብ ኣታዊ ኮይኑ እሞ እቲ ጉዳይ ዝተወደአ እዩ ዝመስሎ ዝኾነ ሰብ ወይ ተኸሳስስ ካብ ተሓታትነት ነፃ ዝኾነ እዩ ዝመስሎ፣ ግን ከምኡ ኣይኮነን። እንተ ደኣ እቲ ውሕስነት ኣታዊ ኮይኑ፣ እቲ ጉዳይ ተወንዚፉ እዩ ዝጸንሕ። ንኣብነት እቲ ሰብ ስለ ዘየለ ኢና ወይ ንሓስብ እንተ ደኣ ሃሊና ማለት እዩ። እቲ ሰብ ምስ ተረኽበ ግን እታ ጉዳይ ከም ብሓድሽ እያ ትጅምር ዘላ። ስለዚስ እቲ ውሕስነትካ ገንዘብ ከሲርካስ መሊስካ ካብ ጉዳይካ እውን ምርኣይ ይተርፎን እዩ። ስለዚ፣ ካብ ተሓታትነት ኣይተምልጥን ኢኻ እሞኒ ከም መማራፂ ከምኡ ኢሉ ሰብ ክሓስብዎ የብሉን። ኣብ መወዳእታ ኸ መብዛሕትኡ ግዜ ኣብ ስራሕናስ ኣብ ናይ ሲቪል ጉዳይ እንዲ ሰብ ጠበቓ ክገብር ዝጓየ፣ ኣብ ገበን እውን ጠበቓ ክትገብር እንተዘይኮነ ከዓኒ ናይ ሕጊ ፍልጦ ዘለዎ ሰብ ክተማኽርሲ ኣዝዩ ኣገዳሲ እዩ። ምኽንያቱ ናይ ገበን ሪከርድ ካብ ብዙሕ ስራሕን ካብ ብዙሕ መገሻታትን ከታርፈካ እውን ስለ ዝኽእል ክጥንቀቕ ኣለና እየ ዝብል ኣነ። ሕራይ ዝኸበርኩምን ዝኸበርክንን ሰማዕትና፣ ከምዚ ክትከታተልዎ ዝጸናሕኩም ናይ ሎሚ ዛዕባ ኣብ ዘተና ንዋሕስ ዝምልከት እዩ ነይሩ። ነዚ ዛዕባ ክትምልሰልና ዕድምቲ ጋሻና ጌርናያ ዝጸናሕና ድማ ኣብ ቤት ፍርዲ ዞባ ማእከል ተሓጋጋዚት ዳኛ ኣብ ናይ ገበን መጋባእያ ሶልያና ኣስመላሽ እያ። ስለዚ ብዛዕባ እዚ ኣርእስቲ ገለ ሓበሬታ ወይ መረዳእታ ረኺብኩም ክትኮኑ ተስፋና እዩ። ደው ኢልኩም ዕድል ቴሌፎን ዝረኸብኩምን ዘይረኸብኩምን ድማ ነመስግነኩም። ንሶልያና ደጊመ ብስምኩም የመስግና። ምሳኹም ዝጸናሕኩ ሹሻን ምስግና ምስ ተረኛ ናይ ቴክኒክ በዓልቲ ሞያ ግሎሪ ታደሰ ብሓባር ብምዃን ኢና። ሓፈሻዊ ናይ ሎም ንግሆ ቀዳም 5 ለካቲት ፈነወና ድማ ኣብዚ ንዛዝም ኣለና። ደሓን ዋዕሉ። ዓወት ንሓፋሽ።